ሕማም ዓሶ ንምጥፋእ ኣብ ዝካየድ ዘሎ ዕማም ክምዝገብ ዘሎ ዓወት፣ እቲ ካልእ ዛንታ ዓወት ኤርትራ ይኸውን ከም ዘሎ ንኹነታት ሕማም ዓሶ ኣብ ኤርትራ ንምግምጋም ኣብ ዝተኻየደ ዋዕላ ተገሊጹ። ኣብቲ ብ17 ጉንበት ኣብ ኣዳራሽ ሆቴል እምባሶይራ ኣስመራ ዝተኻየደ ዋዕላ፣ ንምክልኻልን ምቁጽጻርን ሕማም ዓሶ ብዝምልከት ብሚኒስትሪ ጥዕናን ክኢላታት ዓለማዊ ውድብ ጥዕናን ዝተዳለወ ጸብጻብ ቀሪቡ። ኣብ ሚኒስትሪ ጥዕና ግዝያዊ ሓላፊ ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ኣብ ዝሓለፈ 15 ዓመታት ሕማም ዓሶ ንምቁጽጻር ኣድማዒ ዕማም ከም እተሰላሰለ ብምብራህ፣ ካብዚ ንላዕሊ ንምስጓም ነቲ ኣቐዲሙ ክስራሓሉ ዝጸንሐ ስትራተጂ ምግምጋም ኣገዳሲ ምዃኑ ኣብሪሆም። ንጉጅለ ክኢላታት ዓለማዊ ውድብ ጥዕና መሪሑ ዝመጸ ዶክተር ካሉ ኣካፓካ ኣብ ዘቕረቦ ጸብጻብ ድማ፣ ኣብ 1998 ኣስታት 60,000 ዝነበረ ተርእዮ ሕማም ዓሶ ኣብ ኤርትራ፣ ኣብዚ እዋን እዚ ናብ ኣማኢት ምውራዱ ኣዝዩ ዝነኣድ ውጽኢት ዕቱብ ስራሕ ምዃኑ ብምጥቃስ፣ እዚ ድማ ንኤርትራ ብደረጃ ኣህጉር ኣፍሪቃ ብቐዳምነት ዘጥቅሳ ከም ዝኾነ ኣረዲኦም። ንሱ ኣስዒቡ፣ ኣብ ካልኦት ሃገራት ብኣሽሓት ዝቑጸር ህዝቢ ብሕማም ዓሶ ክሃልቕ እንከሎ፣ ኣብ ኤርትራ ግን እቲ ቁጽሪ ኣዝዩ ከም ዘንቆልቆለ ብምሕባር፣ ሕማም ዓሶ ናይ ምምላስ ባህሪ ዘለዎ ብምዃኑ ግዳ፣ ህዝቢ ኤርትራ ኣብ ምጥፋእ እቲ ሕማም ጻዕሩ ከሐይል ተላብዮም። ኣብቲ ዋዕላ ውጽኢት ገምጋማዊ መጽናዕቲ ክኢላታት ምስ ቀረበ፣ ተሳተፍቲ ኣብኡ ተመርኲሶም ደቂቕ ክትዕ ድሕሪ ምክያድ፣ ዝምልከቶም ኣካላት ኣብቲ ገምጋም ብዛዕባ ዝነበረ ጌጋታት መብርሂ ሂቦም። ኣብ ሚኒስትሪ ጥዕና ዋና ዳይረክተር ክፍሊ ሕክምናዊ ኣገልግሎት ኣቶ ብርሃነ ገብረትንሳኤ ኣብ መዕጸዊ እቲ ዋዕላ ኣብ ዘስምዖ ቃል፣ ጽፉፍ ገምጋም ምክያድ ኣብቲ ሕማም ዓሶ ንምቁጽጻርን ንምክልኻልን ዝግበር ንጥፈት ኣገዳሲ ምዃኑ ብምሕባር፣ እቲ ጉጅለ ንዘካየዶ ገምጋም ሞጒሱ።